ዕለታዊ ዜና እንሆ በርእስታቱ ክፍልም ፕሬዝደንት ኢሳያስ በተመረቕቲ መበል 11 ኮርስ ማእከል ሙያዊ ስልጣናት አስተዳለወ ምርኢት ተዓዚቦ ዓግማት ሽዕብ ነባሪ ፍታሕ ክናደየሉ አማሓዳሪት ዞባ ሰሜናዊ ቀይሕ ባሕሪ ጸዊዓ አሜሪካን ደሴት ታይዋንን ናይ 62 ቢልዮን ዶላር ውዕል መሸጣ ነፈርቲ ውግእ ተፈራሪማን አሜሪካ ነዳዲዳን ቬንዙዌላን ምግዓዝ ከም ዝወጣና ዝገለጸተን መራኸብ ኢራን ከም ዝሓዘት አፍሊጣ ዝርዝሩ ይስዕብ ፕሬዝደንት ኢሳያስ አፈወርቂ በሚኒስትራትን ለዓለወት አዘዝት ሓይልታት ምክልኻልን ተሰንዩ በተመረቕቲ መበል 11 ኮርስ ማእከል ሙያዊ ስልጣናት አስተዳለወ ምርኢት ተዓዚቦ እቲ ትማሊ 15 ሓሰን ምርኢት ዝቐረበት ሕዝቶ ተመረቕቲ ኣብቲ ማእከል ኣብ ዝጸንሕሉ 2 ዓመት ንዝቐሰመዎ ክለስ ሓሳባውን ግብራውን ትምህርቲ ምርኩስ ብምግባር ዝተዳለወ መዞን ፈጠራን ዝተሓወሶ ስራሓት እዩ ንምርኢት ዝቐረበ ስራሓት በተማሃሮ ስነ ህንጻ ዝተሰርሐን ኣብ ደረጃ ምዝዛም ዝበጽሕን ህንጻ ኣብ ስራሓት ኤሌክትሪክ ኣብ ዓበይቲ ፕሮጀክታት ክትርጎሙ ትጽቢት ዝግበረሎም ስራሓት ከምኡውን ውጽኢት ምህዞም ፈጠራን ኣብ ኮምፒውተርን መርበባዊ ስራሓትን ስራሓት ሓጺንን ዕንጨይትን ማሽንን መዛሓሊትን ይርከቦም እዚ በተማሃሮ መበል 11 ኮርስ ማእከል ሙያዊ ስልጣናት ዝቐረበ ስራሕ መርኣያነቲ ኣብ ስራሕ ዓለም ምስተዋፈሩ ንዝቐሰመዎ ትምህርቲ ብግብራዊ ስራሕ ንምትርጓም ዘለዎም ብቕዓት ዘንጸባርቕን ዘረጋግጽን እዩ አማሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ አስመረት አብርሃ ኣብ ንኡ ዞባ ሽዕብ ብውሕጅ ንዝተሰብረ ዓግማትን መእለይ ወሓይዝን ንምፍዋስ ብዓቕሚ ሓረስቶት ንዝሰላሰል ዘሎ ስራሕ ኣብ ዝተዓዘበትሉ ነባር ፍታሕ ክናደየሉ ምእንቲ ክእላታት ሕርሻ ጽውጽይ መጽናዕቲ ክገብሩን ፍታሓት ክእመሙን ጸዊዓ ብ13 ሓሰን ኣብቲ ከባቢ ዑደት ብምክያድ ምስ ሓረስቶት ዝተዘራረበት ወይዘሮ አስመረት ንዘካይድዎ ንጥፈታት ምዕቃብ ማይን ሓመድን ከምኡን ወሪዱ ንዘሎ ዕንወት ንምፍዋስ ንዝዓመመዎ ዘለው ዕዮ ሞጊሳ ሓረስቶት ኣብ ዝሃቦ ርእይቶ ኮረር ዝበለ ማይ ኣብ ግራውቶም ንምእታው ብትካዲ ነጥፉ እኳ እንተለው ብዓቕሞም ዘካይድዎ ዘለው ጻዕሪ ግን ካብቲ ክለምዕ ዝግብኦ መሬት ሓደ ርብዒ ጥራይ ስለ ዝሰቲ ምህርቶም ማዕረ ጻዕሮም ከም ዘይኮነ ብምሕባር መምሕዳር ዞባ ሓገዝ ክገብረሎም ተላብዮም ሓረስቶት ንኡ ዞባ ሽዕብ ወሓይዝ ናብ ግራውቶም ብምእላይ ምህርቶም ንምስሳን ኣብ ቅጻል ጻዕሪ ምዃኖም ዝገለጸ አማሓዳሪት ንኡ ዞባ አቶ አቡበከር ኢብራሂም ኣብ ትሕቲ ቅርጺ ሕርሻ ወሪዱ ዘሎ ዕንወት ብዓቕሚ ሓረስቶት ክጽገን ዝከኣል ስለ ዘይኮነ ናይ ማሽነሪ ሓገዛት ክግበረሎም ተላብዮም ሓላፊ ቤት ጽሕፈት ሕርሻ ኣብ ንኡ ዞባ ሽዕብ መንእሰይ ሓሰን ጅምዕ ድማ ሎም ዓመት ኣብ መምሕዳራት ከባቢ ወቒሮ ገድገድ ቲሉክ ሰሜንን ደቡብን መንሸብ ከምኡውን ሽዕብ ቀጢን 24 ዓግማት ብውሕጅ ስለ ዝዓነወ ክለምዕ ካብ ዝግብኦ ዝነበረ 8272 ሄክታር 660 ሄክታር ጥራይ ይለምዕ ከም ዘሎ ብምሕባር ቅልጡፍ ናይ ማሽነሪ ደገፍ ከም ዘድሊ ገሊጹም ኣብዚ እዋን እዚ ልዕሊ 2664 ጽምዲ አብዑርን ኣስታት 1300 ጉልበት ሰብን ተዋፊሩ ነቲ ዝወረደ ዕንወት ግዝያዊ ጽገነታት ንምግባር ይስራሕ ከም ዘሎ ወኪል ኤሪና ሓቢሮም ኣብ ንኡ ዞባ ዓዱ ኻላ ሰብ ጸጋ ዝለገስዎ 188,000 ናቕፋ ኣብ ዓዲ መርዒት መምሕዳር ከባቢ ዳምባ ምጭ ንስድራ ስዋት ጽጉማት ወገናትን አረጋውያንን ተመቃሪሑ ኣብ ንኡ ዞባ ሰገነቲ በተመሳሳሊ ሃገራዊ ማሕበር ስንኩላን ኩናት ኤርትራን 13 አባላቱ ንነብስ ወከፎም 1,000 ናቕፋ ገንዘባዊ ሓገዝ ገይሩ ብኻልእ ወገን ስድራ ቤት ሓጂ ስዒድ ዓብደረቂብ ኣብ ከተማ ዓዱ ኻላ ን22 ስድራ ቤታትን ንትሽዓተ ትካላትን ነናይ 2 ወርሒ ኣብ ኖርዌይ እትቕመጥ ወይዘሮ ህይወት በርሀ ከዓ ንሓንቲ ስድራ ናይ 1 ወርሒ ክፍሊት ክራይ ገዛ ሓዲገሙሎም በተመሳሳሊ ነባሪት ጾሮና ወይዘሮ ልኡላ ሞጎስ ምስ በዓል ቤታ ነፍሲሄር አሜሪካ ግርማይ ንሰለስተ ተኻረይቲ ነናይ 2 ወርሒ ክራይ ሰሪዛትሎም እዚ ድምጽ ሓፋሽ ኤርትራ እዩ ዜና ወጻኢ አሜሪካን ደሴት ታይዋንን ናይ 62 ቢልዮን ዶላር ውዕል መሸጣ ነፈርቲ ውግእ ከም ዝተፈራረማ ይቃላሓሎ በመሰረት ሓበሬታ ቤት ጽሕፈት ምክርኻል አሜሪካ ፔንታጎን አሜሪካ ነታ ደሴት F-16 ዓይነትን 9 ተራቀቃ ነፈርቲ ውግእ ክትሸጠላ ምዃና ተፈሊጡሎ አሜሪካ ንደሴት ታይዋን 66 ነፈርቲ ውግእ ክትሸጠላ ምዃና ዝሓለፈ ዓመት ምእማታት ጸብጻባት ይገልጹ እዚ ኣመንጎ አሜሪካን ደሴት ታይዋንን ቀዲሙ ካብ ዝተገብረ ወተሃደራዊ ውዕል ዝዓበየ ምዃኑ ዝገልጽ ዘሎ ስምምዕ ኣብ ውሽጢ 10 ዓመታት ከም
ምግበር ተገሊጹ እዚ ሓድሽ ውዕል ንምትእትታው ኣሜሪካ ኣብታ ደሴት ተቃውሞ ክትገልጽ ካብ ጸንሐት ቻይና ተሪር ተቃውሞ ከም ዝመጽኡ ዝቃላሕ ዘሎ ኣሜሪካ ቀዲማ ምስ ደሴት ታይዋን ናብ ቢልዮናት ዶላር ውዕል መሸጣ ኣጽዋር ድሕሪ ምኽታማ ቻይና ከም ዝተቃወመቱ ኣይርስዓን ኣሜሪካ ንፖሊሲ ሓንቲ ቻይና ከተኸብር መንግስቲ ቻይና በተደጋጋሚ ክጽውዕ ጸኒሑ ናይ መወዳእታ ዜና ኣሜሪካ ኣብ ሰለስተ ነዳዲ ናብ ቬንዙዌላን ምግዓዝ ከም ዝወጠና ዝገለጸተን 4 መራኸብ ኢራን ከም ዝሓዘት ኣፍሊጣ ፕሬዚደንት ዶናልድ ትራምፕ እቲ ናብ ቬንዙዌላ ክግዕዝ ዝተመደበ ልዕሊ 1 ሚልዮን በርሜል ነዳዲ ናብ ሂውስተን ከም ዘቕንዐ ሓቢሩሎ እቲ ዝተታሕዘ ነዳዲ ኣሜሪካ ቀዲማ ካብ ዝሓዘቶ ነዳዲ ኢራን እቲ ዝበዝሐ ምዃኑ ጸብጻባት ይጠቕሱ ይኹን እምበር ኣምባሳደር ኢራን ኣብ ቬንዙዌላ እቲ ሓበሬታ ኣብ ልዕሊ ኢራን ስነኣምራዊ ኩናት ንምፍጣር ዝተመስርሐ ምዃኑ ብምጥቃስ ነጺግወሎ ኢራን ኣብ ዝሓለፈ ወርሒ ግንቦት ናብ ቬንዙዌላ ነዳድን ምግብን ዝጸዓና 6 መራኸብ ከም ዝለኣኸት ጸብጻባት ይረድኡ ኣብ ልዕሊ ክልቲአን ሃገራት እገዳ ኣጽዲቓ ዘላ ኣሜሪካ ነቲ ስጉምቲ ክትቃወሞ ከም ጸንሐት ኣይርስዓን ፍርያት ነዳዲ ቬንዙዌላ ብሰንኪ እገዳ ኣሜሪካ ከም ዝተሃሴ ጸብጻባት ይሕብሩ ዝኸበርኩም ሰማዕትና ዜና ቅድሚ ምዝዛሙ ኣርእስታት ክደግመልኩም ፕሬዚደንት ኢሳያስ በተመረቕቲ መበል 11 ኮርስ ማእከል ሙያዊ ስልጣናት ዝተዳለወ ምርኢት ተዓዚቡ عقمات شعب نباري فتح كنا ديلو أم حداد زوبا سمينا ويكيه بحري صويعا أمريكان دسي تايوان نايسو سانكل 10 بليون دولار وعلمشت أنفرتي وق تفراري من أمريكان نداري دان فنزويلا نمقعز كمزوات أناز قلت أتان مراخب إيران كمز حزة تفليطا سخبركم سماعتنا سلامك تتالكم نمسكن زينة أبزي فتسام